ዓርቢ ዕለት 1 ወርሒ 3 2024 እዩ። መንእሰይ ሑሴን ሓሰን ኣብ ተሽከርካሪቱ ብቁጽሪ ብርክት ዝበሉ ተጓዓዝቲ ተሳፊሩ ሰዓት 3 ናይ ለይቲ ካብ መለብሶ ናብ ከረን ጉዕዝኡ ፈለመ። ክሰልጠኒ ብለይቲ ክኣቱ ብምባል እዩ እምበር ድቃስ ኣይጸገበን ዝነበረ። ድቃሱ እናተጻወረ ግን ድሕሪ ዝተወሰነ ሰዓታት ክኸደሉ ዝጸንሐ ደግዳግ ጽርግያ ወዲኡ ናብ ቅጥራን ከረን ኣብ ዝተሓወሰሉ ግን ድቃስ ብፍጹም ከሰንፎ ጀመረ። ኣብዚኣ መወዳእታ ኣብዚኣ ምስ ኣተኹ፣ ኣብዚኣ ጫፍ እዚኣ ምስ ኣተኹ፣ ኣብዚኣ ምስ በጻሕኩ፣ ኣብዚኣ ናይ ሰብኣይ ተኸሲረ ኣብዚኣ እትየ ማለት እዩ። ናይ ተኸሰ ሕጂ ምስቲ ሰዓት 3 ተበጊሰዮ ዝነበርኩ ማለት እቲ ናይ ለይቲ ጉዕዞ ክኸውን ይኽእል እዩ። እቲ ሰብ ከኣ ምሳይ ዝነበሩ ከኣ ኩላቶም ደቂሶም ስለ ዝነበሩ ዋላ ንሶም ክኸውን ይኽእሉ እዮም እቶም ስሒቦምኒ። ሕጂ እቲ ከምዚ ሕልሚ እዩ። መንእሰይ ሑሴን ድቃስ እናመጾ እንከሎ ንድሕነት ገዛእ ነብሱን ድሕነት እቶም ኣሳፊርዎም ዝነበረ ተጓዓዝቲ ከይሓሰበ እዩ ክበጽሕ ጥራይ ዝሕልን ነይሩ። ጉዕዞኻ ውሕስነት ዘለዎ እንተዘይኮይኑ ኣብ ዝሓለንካዮ ከይበጻሕካ ምኹላፍ ከም ዘሎ ኣይተሰወጦን። ካብ መለብሶ ክሳብ ከረን ኣብ ዝነበረ እዋን ደግዳግ ጽርግያ ብምዃኑ እቲ ዝነበረ ሓርጎጽጎጽ የበራብሮ ነበረ። ኣብ ምቹእ ናይ ቅጥራን ጽርግያ ብሎኮ ከረን ምስ በጽሐ ግን ድቃስ መሊሱ ክጸቕጦ ዕድል ፈጠረ። ከም ውጽኢቱ ድማ ተሽከርካሪቱ ገዲፉ ድቃስ ጠሊምዎ። ተሽከርካሪቱ ድማ ካብ ጽርግያ ወጺኣ ኣብ ቅድሚኣ ዘሎ ነገራት እናለኻኸመት ናብ ማርሻቤዲ ደይባ ክትጓዓዝ ጀመረት። ብምልኦም ኣብታ ተሽከርካሪት ተሳፊሮም ዝነበሩ ይኹኑ መራሒ ተሽከርካሪት ግና ኣብ ከቢድ ድቃስ ስለ ዝነበሩ ቅልጡፍ ግብረ መልሲ ክህቡሉ ኣይከኣሉን። ምስ ደቀሰ ከኣኒ ካብ መስመሩ ወጺኡ ንየማናይ ወገን ምስ ሓደ ገረብ ወይ ድማ ሽባኻ ክጋጮ ክኢሉ። ከም ሳዕቦ ድማ ሓሙሽተ ሰባት፣ ክልተ ካብኦም ቀሊል፣ እቶም ሰለስተ ድማ ፍኹስ ዝበለ ማህሰይቲ ወረ በጺሕዎም። ኣብ መኪና ድማ ከቢድ ከባቢ 25,600 ዝበጽሕ ዕንወት ኣምጺኡ። ስለዚ እንታይ እዩ ክኸውን ነይርዎ? እዚ ሓደጋ ከመይ እዩ እንተረኢናዮ፣ ኣብ ከተማ እዩ ሳዕቤኑ ከቢድ ምኾነ ነይሩ። ምስቲ ወጋሕታ ምዃኑ ግን ኣብ ቅልል ዝበለ ነገር እዩ ወፂኡ እምበር፣ እቲ ሰብቲ ደቂሱ ምስ ሰብ ምንቅስቃስ ዓቐን ዘለዎም እንተዝኸውን ነይሩ፣ እቲ ሓደጋ ምኸበደ ምረኣየናዮ ማለት ከምኡ መጓነፈ ነይሩ። ምስቲ ወጋሕታ ምዃኑ ግን ኣቕሊሉ ዝሓሸ ኮይኑ ክብል እኽእል እየ። ግን እንታይ እዩ ክገብር ነይርዎ እዚ መራሕ መኪና እንተ ደኣ ኢልና ብሕልና፣ ሓደ ካብ ኒዮ እዩ መፂኡ፣ እቲ ድቃስ ከም ዝመፆ ይረኣየካ እዩ። ይረኣየካ እዩ። ባዕሉ እውን ይኣምን እዩ። ኣብቲ ቃል እምነት ዝሃቦ እንታይ እዩ ዘሎ? እንታይ ኮንካ ተጋጭኻ ወይ ድማ ጠንቂ ሓደጋ ናቱ እንታይ እዩ ምስ በልና፣ ባዕሉ ዝኣምነሉ እዩ። ኣነ ድቃስ መፂኒ እዩ ዝብል። ኣብቲ ክመፅእ ከሎ ከ ድቃስ ኣይመፆን ድዩ እንተ ደኣ ኢልና፣ ድቃስ ክመፀካ ብሓንሳብ መፂኡ ቋሕሰም ዘብል እውን ዋላ ይኹን ደኣ እምበር ክጅምረካ ከሎስ ይርዳእ ነገር ነይሩ። እንታይ ይገብር ነይርዎ? ነቲ ናቱ እሱ ዝሪኦ ራእይ ጥራሕ ዝኸይድ እምበር እንታይ የጓንፎ እውን ኣይፈለጠን። ስለዚ ኣብዚ እውን ጥንቃቐ ኣይገበረን። እዚኣ ናቱ ሸለልትነት እያ፣ ከቢድ ሸለልትነት። እቲ ድቃስ እንታይ የምፅእ? ከቢድ ሳዕቤን እዩ ዘምፅእ። ኣቓልቦ ቀንድን ወሳንን ረቋሒ ድሕነት ትራፊክ እዩ። መራሒ ተሽከርካሪት ኣቓልቦኡ ሓልዩ ምስ ዝመርሕ፣ በዓል ብሽክለታ ኣቓልቦኡ ሓልዩ ምስ ዝዝውር፣ ኣጋር እውን ኣቓልቦኡ ሓልዩ ምስ ዝንቀሳቐስ ጥራይ እዩ ድሕነት ዝረጋገጽ። መራሒ ተሽከርካሪት ኮንካ ክትመርሕ፣ ኣብ ወንበር ካብ እትቕመጥ ኣትሒዝካ ኣቓልቦኻ ክስሕቡን ከጉድሉን ዝኽእሉ ነገራት ክትጥንቀቐሎምን ከተወግዶምን እዩ ዝግባእ። ድቃስ ድማ ሓደ ካብዞም ንኣቓልቦ መራሒ ተሽከርካሪት ዝሰርቁ እዩ። ድቃስ ወይ ድማ እኹል ዕረፍቲ እንተዘይወሲድካ፣ ተሽከርካሪትካ ብግቡእ ክትመርሕ ዝከኣል ኣይኮነን። ወይ ኣቐዲምካ ተዕርፍ፣ ወይ ድማ ድቃስ ኣብ ዝመጸካ እዋን መኪናኻ ጸጊዕካ ተዕርፍ። እንተዘየለ ንነብስኻን እቶም ምሳኻ ኣሳፊርካዮም ዘለኻ ተጓዓዝትን ኣብ ሓደጋ እዩ ዘእቱ። ብሰንኪ ድቃስ ኣብ ሃገርና ይኹን ብደረጃ ዓለም ኣዝዩ ብዙሕ ሓደጋታት ከም ዝፍጸም እዩ ሰነዳት ፖሊስ ትራፊክ ዘነጽር። እዚ ንመንእሰይ ሑሴን ኣጋጢምዎ ዘሎ ድማ ሓደ ህያው ኣብነት ናይዚ እዩ። እቲ ድቃስ ሓደ ካብቲ ቀንዲ መሰረታዊ ነገር ክንጥንቀቐሉ ዘለና እዩ። ምኽንያቱ ናይ ድቃስ ሳዕቤን ኣዝዩ ከቢድ ነገር እዩ። ኣይኮነን ደቂስካ፣ ከይደቀስካ እውን ከቢድ ጥንቃቐ ኣስተውዒልካን ተረዲእኻን መኪናኻን ኩነተ ኣእምሮኻን ክትመርሕ ዘለካ። እዚ ድቃስ እንታይ እዩ ሳዕቤኑ? ሳዕቤኑ ዝኸበደ ሓደጋ እዩ ዝፈጥር። ስለምንታይ? ድቃስ እንተ ደኣ ዝኾነ መራሒ መኪና መጺእዎ፣ መጀመርያ ነገር መኪንኡ ደው ኣቢሉ የማናይ መስመሩ ሒዙ ክድቅስን ከዕርፍን እዩ ዘለዎ። እዚኣ ክገብር ኣለዎ። ኖ፣ ኣነስ ኣብቲ ክበጽሕ እየ፣ ቀልጢፈ ክኣቱ እየ ኢሉ እቲ ቀንዲ ዝገብሮ ንሳቶም መብዛሕትኦም መራሒ መኪና ርእየስ፣ ምናልባሽ ናይ 100 ሜትሮ ክኸውን ይኽእል እዩ። ወይ 200 ወይ 1 ኪሎ ሜትር ኣብዚኣ በጺሐ ክድቅስ እየ ይብሉ። መብዛሕትኦም ተሪእና እቲ ሓደጋ ዘጓንፈና ዘሎ። እዚ ድቃስ ግን ዘየላቡ ነገር እዩ። ኣየላብወካን፣ ናይ ቋሕሰም ስለ ዝኾነ፣ እዚ ነብስኻ ገቲእኻ ወይ ድማ ናብ ሓደጋ ከይትኣቱ ፈሊጥካ ኣብ ዝኾነ ቦታ ሰላም ዘሎ ሃገር እዚ ክድቅስን ከዕርፍን ይኽእል እዩ። ስለምንታይ ኢና ከምኡ ኢልና እንተ ኢልና፣ እቲ ሓደጋ ናይ ብድቃስ ዝመጽእ እንተ ርኢናዮ ኩሎም ከበድቲ እዮም። ናይ ሞት ሓደጋ እዮም ኣስዒቦም። ኩሎም ምናልባሽ ብዙሓት ክኾኑ ይኽእሉ እዮም። ኩሎም እቶም ሓደጋ ድቃስ እዮም ኣጓኒፎም ኢልና ዝኣመንናሎም ናይ ሞት ሓደጋ እዮም ኣስዒቦም። ስለዚ ድቃስ ናይ ምድቃስ ከቢድ ሳዕቤን ከም ዘለዎ ክገልጽ እፈቱ። መራሒ ተሽከርካሪት ብምሉእ ኣቓልቦ ድዩ ዝመርሕ ዘሎ? ድቃስ ይመጾ ኣሎ ድዩ የለን ምርግጋጽ ግና ንመራሒ ተሽከርካሪት ጥራይ ዝግደፍ ዕማም ከም ዘይኮነ እዮም ፖሊስ ትራፊክ ዝሕብሩ። መራሒ ተሽከርካሪት ዋላ እኳ ሓላፍነት ወሲዱ ይመርሕ እንተሃለወ፣ እቶም ምስኡ ተሳፊርና ዘለና ወገናት ድማ ከነዛንዮን ኩነታቱ እናተኸታተልና ክንጓዓዝን ኣገዳሲ እዩ። ምኽንያቱ ብመራሒ ተሽከርካሪት ዝፍጸም ሓደጋ ንኹልና ስለ ዝጸሉ። መንእሰይ ሑሴን ብዛዕባ እዚ ክውስኽ እንከሎ፣ ኩሎም እቶም ኣብ ጥቕኡ ተሳፊሮም ዝነበሩ ተጓዓዝቲ ደቂሶም ምንባሮም ጽልዋ ከም ዝነበሮ እዩ ዝዛረብ። እቶም ምሳይ ዝነበሩ ኩላቶም ደቂሶም ነይሮም፣ ዳርጋ ደቂሶም ነይሮም ኩላቶም። ይመጹ ከለዉ በይነይ ምስቲ ዳግዳግ ሓርጋግ እናበልኩ እየ ይመጽእ ዝነበርኩ። ለይቲ ስለ ዝኾነ ግድን ሰብ ክድቅስ እዩ። ለይቲ ዋላ ትኸይድ ከለኻ ብእግርካ ኢኻ ትድቅስ። ደቂሶም ነይሮም ኩላቶም። ሕጂ ንሶም ተሲኦም እንተዝኾኑ፣ ይዕልሉ እንተዝኾኑ፣ ተራ ኣይተፈጸመን ነይሩ ብል እቲ ሓደጋ ማለት ተራ ኣለዎም ንሶም፣ ዓቢ ተራ ኣለዎም። ኩሉ ግዜ፣ ሓደ እቲ እዋኑ ትጓዓዝ ዘሎ ፈሊጥካ ንስኻ ንባዕልካ ማለት እዩ። ምኽንያቱ እቲ ሓደጋ ንኹልኻ ይጸሉ። ንኹልኻ ይጸሉ። እቲ ዘሎ ንዑ ጥራሕ ዝልክምከት ኣይኮነን። ንዑ ክትከታተሎ ከም ዘለካ ሓደ ካልኣይ ዓገብ ክድቃስ ይኹን ካልእ ከም ምልክታት እዩ። ከም ተመክሮ ሲ ከምኡ የጓንፈና እዩ። እዞም፣ ኣነ እኮ ከምዚ ኢለ ነይረ። ኣነሲ፣ የውፅኦም ማለት እዩ። ንመገዲ ንየማን ስሕት ኣቢሉ ምስ ወፀስ ይበራበር። ጸዲፉ ወይ ድማ ወፂኡ ስለ ዝጸንሐ ተሳፋራይ እንታይ እዩ ዝበለ? ከዕርፍ ከም ዘሎን ክድቅስ እውን ይብሉና እዮም፣ ነግሩና እዮም። እቲ ቃል ንወስድ ዘሎም ከምኡ ይብሉና እዮም። ግን ከምቲ ዝበልካዮ ዓገብ ክትከታተሎ ንስኻ እውን እንተኾነ ከተስተውዕለሉ ከይድቅስ ከም ዘየሎ ክትገብር ናትና ሓላፍነት እዩ። ኣነ ክድቅስ የብለይን። መብዛሕትኡ መራሕ መኪና እንታይ ኢኻ ክትገብር ዘለኻ? ድቅስ እውን ኣይፈትውን እዮም ንሳቶም። ድቃስ ድቃስ ዘምጽእ። ኣነ ድቅስ፣ ድቅስ እቲ መጨረሹ ናይ ምድቃስ ባህሪ ስለ ዘሎ ማለት እዩ። ስለዚ መብዛሕትኦም ኣነ ከም ዝረኣኽዎ፣ እቲ ንሕና እውን ንገዛእ ርእስና ሓላፍነት ተሳፈርቲ እውን ሓላፍነትን ግዴታን ኣለና። ዓገብ ክንብል ኣለና ወይ ድማ ከኣ ክንከታተሎ እውን ኣለና። ክንከታተሎ ክስከፍ ክትክእል ኣለካ። ምኽንያቱ ብለይቲ ኢኻ ትጓዓዝ ዘለኻ። ድቃስ ከም ዘሎ ተረዲእኻ ክትስከፍን ክተስተውዕልን ንስኻ እውን ይግባእካ እዩ። ስለዚ እዚ እውን እቲ ሕብረተሰብና ፈሊጡ፣ ሰዓት ክንደይ ይኸይድ ኣሎ ፈሊጡ፣ ምኽንያቱ ብለይቲ ምንቅስቃስ፣ ኣድላይነት የብሉን። ናብ ምንታይ ኢኻ ትንቀሳቐስ እሞ? እንታይ እዩ ህጹጽ ተረኺቡ ወይ እንታይ እዩ ማዕረ ክንደይ እዩ ናብኡ ብለይቲ ከጉዕዘካ ዝኽእል ነገር? ንምንታይ ከ ነዊሕ ነገር እዩ? እንታይ እቲ ህጹጽ ዘብለካ ነገር ተረኺቡ እዩ? ንስኻ፣ ስጋብ ድቃስ ኣምጺኡካ ናብ ሓደጋ ትቃላዕ። ንነብስኻን ንብጾትካን ንስድራ ቤትካን ኣይትሓስብን ድኻ? ስለዚ እዚ ተረዲእና ተሳፈርቲ እውን እንተኾንና ዓገብ ክንብልን ክነስተውዕልን ክንጥንቀቕን ይግባኣና ብላ ነብሲ። ብዙሕ እዋን መራሕቲ ተሽከርከርቲ ክሰልጠና ብምባል ናይ ድቃስ ሰዓታቶም ኣወንዚፎም ብለይቲ ክጓዓዙ ንርኢ ኢና። እዚ ብፍላይ ድማ ኣብቶም ናብ ነዊሕ መገዲ ዝጓዓዙ መራሕቲ ተሽከርከርቲ ግኑን እዩ። እዚ ግን ኣዝዩ ሓደገኛ ምዃኑ እዮም ፖሊስ ትራፊክ ዝዛረቡ። ውጥን ምውጻእ ወይ ድማ ብመደብ ምጉዓዝ ኣገዳሲ እዩ። መራሕቲ ተሽከርከርቲ ናብ ርሑቕ ጉዕዞ ኣብ ዝሓስብሉ፣ ዝጓዓዝዎ ንውሓት ኣብ ግምት ኣእትዮም ኣበይ ኣበይ የዕርፉ እናወጠኑ ክጓዓዙ ተመራጺ እዩ። ሓላፊ ሓደጋን መርመራን ፖሊስ ትራፊክ ዞባ ዓንሰባ ኣቶ ግርማይ ተስፋይ ምስ ናይ ነዊሕ ዓመታት ትዕዝብታቱ ኣዋሲቡ ብዛዕባ እዚ ክዛረብ እንከሎ፣ መደብ ክትከይድ ኣነ ከረን ክሓድር ከም ዘለኒ እዩ እቲ ክገብሮ ዝግብኦም ንሳቶም። እንታይ ኢላ እዩ ጸገሞም? ስስዐ እዩ። ንስኻ ክትበጽሕ ጥራሕ ናይ ህንጡይነት ናይ ምድላይ እምበር፣ ሓደ ንፉዕ ወጢኑ ዝኸይድ እኮ፣ ኣነ ሎሚ ከረን ክበጽሕ እየ፣ ምኽንያቱ ሓደጋ ንኸይመጸኒ፣ ወይ ኣብ ነብሰይ ይኹን ወይ ኣብ ካልእ ሰባት ሓደጋ ከየብጽሕ ኢሉ ተጠንቂቑ ክኸይድ ዝግብኦ። ኣብ ንብረት ይኹን ኣብ ካልእ ሰብ ይኹን ተጠንቂቑ፣ ዕንወት ከየብጽሐ፣ ዋላ ኣብ ነብሱ እንተኾነ፣ ዋላ ኣብ ንብረቱ እንተኾነ፣ ከየብጽሐ ተጠንቂቑ ኣስተውዒሉ ክኸይድ ይግብኦ ነይሩ። እንታይ ዳይ ጸገሙ? እቲ ጸገም ናቱ ብመደብ እንተትኸይድ ኮንካ እኮ ትዕወት ኢኻ። ሓደ ብመደብ ገይሩ ካብ ኣስመራ ተበጊሱ ኣነ እምበኣር ኣብ ከረን ወይ ሓጋዝ ክሓድር እየ ክብል ይኽእል። እዚ መደብ ገይሩ ዝጓዓዝ ግን ኣይኮነን። በቲ ናተይ ተመክሮ ብኸመይ መገዲ ሰሊጡካ ትጎዪ ወይ ትበጽሕ ህንጡይነት ኣሎ ማለት እዩ። ኩሉ ዝረኣናዮ ድቃስ መብጻሕቱ እንታይ የምጽእ? ድቃስ ሞት የምጽእ። ጥንቁል ሓስ ከምቲ ዓንተብ ዘልካ ተሪር ቁልቁለት እዩ። ድቃስ ናይ ምውሳድ እውን ኣለዎ። ምኽንያቱ እቲ ድቃስ እንታይ እዩ? እቶም ዓበይቲ መኪና እንተሪእናዮም እዞም ኩሉ ናብ ሓደጋ ኣብ ጥንቁል ሓስ ምናልባሽ ብኣካል ተሪኦ ጽቡቕ ነይሩ። እዞም መራሕቲ መኪና እዞም ዓበይቲ መካይን መይቶም ዘለዉ ማለት እዩ። ኩሎም እቲ ተሪር ቁልቁለት ብምዃኑ ካብ ኒዮ ነዊሕ ይጓዓዙ እሞ ኣብኡ ምስ በጽሑ እንታይ ይኾኑ ማለት እዮም? ድቃስ ይመጾም። መጨረሻ ከኣ ንየማን ወጺኦም ይጸድፉ፣ ንብረት፣ ከቢድ ዕንወት እዩ። ሓንቲ ወሲድና ኣብኡ ኣላ፣ ንኣብነት እዚ ሰብኣይ ዝደቀሰ፣ ናይ እዚኣ ዝሓለፈት ኣብ ወርሒ 5 እያ እሳ፣ ኣብ ዕለት 3 ናይ ወርሒ 5 ናይ 2023፣ ብዙሕ ንብረት እያ ጽዒና ነይራ ናይ ዛራ ዕደና። እዚ ሰብ እዚ ኣብ ከባቢ ጥንቁላ ሓሰብቲ ተሪር ዘሎ ናይ ቦታ ክበጽሕ ከሎ ከባቢ ሰዓት 3:30 ናይ ወጋሕታ እዩ። ሕጂ መዓስ ዝጓዓዝ ከም ዝበልካኒ ውጥን ገይሩ ተተውዒዙ 3:30 ዘኺ እንታይ ኣለኒ ኣነ እቲ መደብ ጌርካ ዘይምጓዓዝ እዩ። እዚ ግን እንታይ እዩ ገይሩ? ንየማን ወፂኡ፣ ተገምጢሉ ከም ሳዕቤኑ ድማ ሓደ 7.5 ሚልዮን ዝኣክል ንብረት ይዓንዩ። ብጀካ ኣብቲ መኪና ዝበፅሐ ከቢድ ንብረት ኣብኡ ዝነበረ ከባቢ 7,175,000 ዝኣክል ንብረት ኣብቲ ንብረት ፅዒናቶ ዝነበረት ዕንወት እዩ። ብዓብዩ ህይወቱ ከ ስኢልና፣ ብዓብዩ ህይወቱ ልዕሊ ኩሉ እቲ ህይወቱ ማለት እዩ። ርእዮ ህይወቱ ስኢኑ እንታይ ሳእን ምግባር እዩ? ሰኣን ቁሩብ ቀም ምባልን ምድቃስን እዩ። ካልኣይ ድማ ወዲብካን ኣስተውዒልካን መዲብካን ክትከይድ ዘይምግባር እዩ። እዚ እንታይ እዩ? ከምዚ በዓል ደው ዝበልኩኻ እኮ እዩ። ስስዐ እዩ። ክበጽሕ ናይ ምድላይ ህንጡይነት እዩ። ክበጽሕ ኣለኒ፣ በቃ ኣብቲ ገዛይ ክኣቱ ኣሎኒ። ቀደም ክትምድቦ ዝግባኣካ እዩ። ነስመራ ንከረን 3 ሰዓት ይወስደልካ። 3 ሰዓት ከደቅስ ይኽእል ድዩ? ካበይ ኢኻ ተበጊስካ? ካብ ባጽዕ ተበጊስካ እንድሕር እስካብ ኒዮ ክትከይድ ክኢልካ ግን ብውጥንን ብመደብን ብደረጃ ዕድመ እውን ንባዕሉ ንገዛእ ርእሱ። ሓደ መንእሰይ ዝኸዶን ሓደ ዓብዪ ዝኸዶ ብዕድመ እውን ንገዛእ ርእሱ ኣብቲ ናይ ሬሳ ንምፅዋር እውን ተራ ኣለዎ። ስለዚ መብዛሕትኡ ሓደጋታትና ከመይ እዩ እንተ ኢልና፣ ናይ ድቃስ ዘምፅኦ ሸለልትነት እዩ። ኣነ በቲ ናተይ ዝፈልጦ ሸለልትነት ዝፈጠሮ ከቢድ ሓደጋ፣ ከቢድ ኣብ ኣካላዊ ሞት፣ ከምኡ እውን ኣብ ህይወት ሰባት ሞት ኣስዒቡ ማለት እዩ። ውጽኢት ሓደጋ ዕንወት እዩ። ኪኖቲ ኣብ ህይወት ሰብን ንብረትን ዝወርድ፣ ኣብ ስድራ ቤት ግዳያት ዝኸትሎ ማሕበረ ቁጠባዊ ሃስያ ኣዝዩ ከቢድ እዩ። ካብዚ ዘጋጥም ዘሎ ሓደጋታት ተማሂርና፣ ኪኖ ንነብስና፣ ኣብቶም ሓዲግናዮም እንኸይድ ስድራ ቤትናን ደቅናን ዝፍጠር ሃስያ ኣተሓሳሲቡና ብሓላፍነት ክንዝውርን፣ መምርሒታት ፖሊስ ትራፊክ ድሕነት ሰብን ንብረትን ንምውሓስ ክሳብ ዝኾነ ድማ ብኣገባብ ክንክተሎም ግዴታና እዩ። ሓደ ካብዞም መምርሒታት ድማ ብምሉእ ኣቓልቦኻ እኹል ዕረፍቲ ወሲድካ ክትዝውር ዝግድድ ሕጊ እዩ። ነዚ መምርሒ ምኽታል ድማ ዝዓበየ ምስጢር ድሕነት እዩ። ምኽንያቱ ምስ ምሉእ ኣቓልቦኡ ዝጸንሐ ሰብ ካብ ከቢድ ሓደጋ ናይ ምድሓን ዕድል እውን ስለ ዘለዎ። እንታይ ኢና ንምሃር ካብዚ? እቲ ሕብረተሰብና ወይ ድማ ተጠቀምቲ ናይ ጽርግያ፣ እዞም መራሕቲ መኪና እንታይ ኢና ተማሂርና ካብዚ ዘስካሕክሕ ሓደጋ፣ ናይ ሞት ሓደጋ እንተ ደኣ ተማሂርና፣ ንዓና መለበምን መምሃርን እዩ፣ ነቲ ዝርድኦ ሰብ ማለት እዩ። ምኽንያቱ፣ ብዙሓት ሰባት እዮም ብድቃስ፣ ኣካላቶም ዝበዝሑ 90 ካብ ሚእቲ ህይወቶም እዮም ስኢኖም። ገሊኦም ከኣ ኣካላዊ ማህሰይቲ ምስቶም ተሳፊሮም ዘለዉ መብዛሕትኡ ሞት እዩ ወሲዱ። እቲ ካልእ ከኣ ኣካላዊ ማህሰይቲ እዩ ወሲዱ። ካብዚ ተማሂርና እንታይ ኢና ንገብር? እንታይ ፈጢሩ ኣብቲ ሕብረተሰብ? ዝኽትምናን ሕሰምን እዩ ፈጢሩ። ብዓብዩ እውን ኣብቲ ንብረት እውን ቀሊል ኣይኮነን። እዚ እውን ምስኡ ዝተኣሰር ማለት እዩ። ጎኒ ጎኑ ዝኸይድ እዩ። ስለዚ ካብዚ ተማሂርና እቲ ካልእ ዘሎ ተጠቃሚ ናይ ጽርግያ መራሕ መኪና ንበሎ ካልእ ተጠቃሚ ክመሃርን ክጥንቀቕን ከስተውዕልን ከም ዘሎ እዩ ዝለባኔ። ስለምንታይ ሸለልትነት? እንታይ ኮይንካ ኢኻ ሸለልትነት ትገብር? ሓላፍነት ክስምዖ ኣለዎ። ኣነ ሰበይ ጽዒነ ዘለኹ ኢለ ዝያዳ ሓላፍነት ክስምዓኒ ከም ዘለዎ ክጥንቀቕ ከም ዘለኒ። እቲ ካልኣይ ዝብሎ ድማ እቲ ሕብረተሰብ ድማ ዓገብ ክብል ኣለዎ። እንታይ ገደሰኒ ዝበሃል ነገር የለን። ኣብዚ ኣውቶቡስ እንተ ደኣ ዝያዳ መዓት ሰብ ጽዒኑ እንታይ ገደሰኒ በቃ እዩ ነጊሱ። በቲ ኣነ ዝፈልጦን ዝርድኦ ማለት እዩ። ስለዚ ካብዚ ንሕና ናይ ኩልና ሕብረተሰብ ሓደጋ ክንከላኸል ግዴታን ግቡእታን ኣለና። እቶም መራሕቲ መኪና ማለት ከምቲ ቀደመ ዝበልኩኻ መብዛሕትኡ ሓደጋ ሸለልትነት ካብ ኮነ እንታይ ኮይንና ኢና ክንጥንቀቕ ዘይግብኣና፣ ክነስተውዕል ዘይግብኣና፣ ካብዚ ዘስካሕክሕ ሓደጋ ኣጓኒፉና ርኢናን ተማሂርናን ዝያዳ ክንጥንቀቕን ክነስተውዕል ይግብኣና ይብል ኣነ። ስለዚ ነቶም ካልኦት ተጠቀምቲ ጽርግያ ካብ ካልኦት ካብቲ ሓደጋ ብጻይና ምሳና ትማሊ ይኸይድ ነይሩ ዝጓዓዝ ነይሩ መይቱ ድቅኑ ኣብ ደቁ ዘኽትምና ኣሎ፣ ኣብ ስድራ ቤቱ ጽልዋ ኣለዎ፣ ነቲ ሕብረተሰብ ብዓቢኡ ስለ ዝኾነ ካብዚ መለበምን መምሃሪ ረኺብና ድማ ንሕና ዝያዳ ክነስተውዕልን ክንጥንቀቕን ከም ዘለና ሓበሬታ ከመሓላልፍ ደሊ። እወ፣ ኣነ በዚ እንታይ ክሕልፍ ይደሊ? እቲ ብሕጊ እቲ ዝተማሃርካዮ ብኡ እንተ ኬድካ ክፍጸም ኣይክእልን እየ ዝብል ኣረኣእያ ኣለኒ። ማለት ይምህሩኻ ከለዉ ኣብቲ ናይ፣ ማለት ናይ ምምራሕ መኪና ድቃስ እንተመጺእካ መኪና ጠጠው ኣቢልካ ናብ የማናይ ወገን ከኣ ዕርፍቲ ውሰድ ወይ ተበራበር ይብሉኻ። እ? በዚኣ ሕጊ እዚኣ እንተ ኬድና መጀመርታ እዚ ክፍጸም ኣይክእልን እዩ። ካልእ ከኣ ንዝኮነ ተሳፋራይ ይኩን ዋላ መራሒ መኪና፣ እ? ሰብ ጥቁ ዘሎ እንተደቂሱ ከተስኦ ኣለዎ። ኣይትደቅስ ክብሎ ኣለዎ። ወላ እቲ ሰብ ከኣ ክድቅስ የብሉን። ከይስሕቦ ማተን ይሰሓሓብ እቲ ድቃስ። እ? ከኣ ዝኾነ መራሒ መኪና ማለት እዩ፣ ከም ምህላ፣ ክዕርፍ ኣለዎ፣ ግቡእ ዕርፍቲ ክወስድ ኣለዎ። ለይቲ ከኣ እቲ ውሱን ሰዓት ክኸይድ ኣለዎ ማለት እዩ። ዘይድቅስሉ ሰዓት ማለት እዚኣ ክላበዎም።